ሰላም ዝኸበርኩም ተኸታተልቲ እዚ መደብ እዚ ሕሾኽታ ክብሪ ኣብ ዘርእስቱ ኮይኑ ኣብ ዩቲዩብ ኣብ ፍናን ኣብ ኢንፎ ዝፍኖ መደብ እዩ ኣዳላዊኡ ክብሪ ኣብ ተስፋ ሚካኤል ሰላም ከመይ ቀኒኹም ዝኸበርኩም ተኸታተልቲ መደባት ፍናን ኣብ ኢንፎቴክ ወትሩ ሰሉ ዝቐርበልኩም ትሕዝቶ ቅንጥብጣብ ስፖርት ሒዘልኩም ኣብ መስመር ተረኺበ ኣለኹም ሎም ውን ከም ኩሉ ግዜ ኣብ ዝተፈላለየ መርበባት ሓበሬታ ዝረኸብክዎም ኣብ ፅላል 7 ቀመማት ዝጥርነፉ ትሕዝቶታት ሒዘልኩም ክቐርብ እየ ምክትታልኩም ብክብሪ ዕድም ዝሓለፈ ክረምቲ ኣብ ዕዳጋ ናይ ተፃወቲ እቲ ቀንዲ መዛረብያ ርእስቲ ዝነበረ ኣጥቃዒ ቶተንሃም ሃሪ ከይን እዩ ማንቸስተር ሲቲ ነዝተፃወታይ ንምግዛእ ክሳብ እቲ ዝለዓለ ጫፍ ክትበፅሕ ድልውት እኳ እንተነበረት ኣቦ መንበር ቶተንሃም ዳንኤል ለቪ ተሪር መርገፂ ብምሓዙ ሃሪ ከይን ተገዲዱ ኣብ ቶተንሃም ክቕፅል ከምዝኽኣለ ይዝከር እዛ ኣጥቃዒ ኣብዚ ሒዝናዮ ዘለና ዓመተ ስፖርት ኣብ ፈላሚ ፀወታታት ክለቡ ኣብ ትሕቲ ኣሰልጣኒ ኑኖ ኤስፕሪቶ እቲ ዝተለምደ ብቕዓቱ ከንፀባርቃ ይከኣለን ቶተንሃም መሳርዓ ንምሕዳስ ንኢጣልያዊ ኣንቶኒዮ ኮንተ ምስ ቆፀረት ግን ሃሪ ከይን ከይወዓለ ከይሓደረ ሓደ ካብ ዝበለፁ ኣጥቃዕቲ ጥራይ ዘይኮነ ዝበለፁ ተፃወቲ ፕሪምየር ሊግ እውን ክኸውን በቂዕ ኣሎም እዚ ኣጥቃዒ ልዕሊ ኩሎም ተፃወቲ ፕሪምየር ሊግ ፀብለሊሉ ዝረኣየሉ ዘሎ ኩርናዕ ኣዝዩ ብዙሕ እዩ ዝሓለፈ ሰንበት ንኣብነት ቶተንሃም ኣብ ሜዳ ንኒውካስል 5 ባሕደ ክትዕወተላ ንከላ ሃሪ ከይን ሸቶ እኳ እንተዘየመዝገበ ሓንቲ ናይ ሸቶ ዕድል ብምፍጣሩን ብሉፅ ምንቅስቃስ ብምርኣዩን ዝበለፀ ተፃወታይ ናይታ ግጥም ብምዃን ተሸሊሙ ኣብዚ ናይ ትማል ሰንበት ግጥም ንኒውካስልን ተፃወታን ካብ ጥቕሚ ወፃኢ ዝገበረ እቲ ንድሕሪት እናተመልሰ ኣገራሚ ኳዓሳሱ ክሰርሕ ዝወዓለ ሃሪ ከይን እዩ እዚ እንግሊዛዊ ብፍላይ ኣብ ካላንደራዊ ዓመት 2022 ኣመስጊቦ ዘሎ ገስጋስ ኣገራሚ እዩ ካብ ሓደ ጥሪ 2022 ክሳብ ዝእዋን ዘመዝገቦም ናይ ፕሪምየር ሊግ ብዝሒ ሸቶታት 8 እዩ በዚ ብዝሒ ካብ ተፃወቲ ፕሪምየር ሊግ ኣብ ቀዳማይ ተርታ ክስራዕ ንከሎም ብመዳይ ዘዳለዎ ናይ ሸቶ ዕድላት እውን ኣብ 2022 ምስ ካልኦት 3 ተፃወቲ ተደሪቡ ብ5 ናይ ሸቶ ዕድላት ኣብ መሪሕነት ይርከብ ኣብ ካላንደራዊ ዓመት 2022 ዝበዝሐ ማለት 5 ናይ ሸቶ ዕድላት ኣዳልዮም ዘለዉ ተፃወቲ ምስ ሃሪ ከይን ወሲኽካ ማለት እዩ ዴጃን ክሉዘፍስኪ ናይ ቶተንሃም ኣንድሪው ሮበርትሰን ናይ ሊቨርፑል ከምኡውን ናይ ብረንትፎርድ ብሪያን ምቡወማ እዮም ማእሲ ዝጥራይ 55 ናይ ሸቶ ፈተነታት ብምክያድ ካብዚ እቲ 22 ኣብ ዕላማ ብምብፃሕ ሃሪ ከይን ርእሲ ኩሎም ተፃወቲ ፕሪምየር ሊግ እንግሊዝ ኮይኑ ኣብ ዓመት 2022 ይመርሐሎም እዛ ኣጥቃዒ ብመሰረት ዘርእዮ ዘሎ ብቕዓት ካብ ዓበይቲ ተንተንቲ ኩዕሶ እግሪ ከይተረፈ ልዑል ኣድናቆት ይውሕዘሉሎም ዴቪድ ጂኖላ ኣብ ዝሓለፈ መዓልትታት ኣብ ስካይ ስፖርት ኣብ ዝነበረ መድረኽ ኣብዚ እዋን ኣብ ቶተንሃም ዝረአ ዘሎ ሓድሽ መራሒ ፀወታ ሃሪ ከይን እዩ ሃሪ ከይን እቲ ሓድሽ ኣብ ቦታ ቁፅሪ 10 ብብቕዓት ክስለፍ ዝረአ ዘሎ ተፃወታይ ኮይኑ ይርከብ ሃሪ ከይን ናይ ሎሚ ማራዶና እዩ ኣብ ማእከል ይፃወት ነዋሕትን ሓፀርትን ኩዓሳሱ የከፋፍል ሸቶታት የመዝግብ ንሸቶ ዝኸውን ዕድል ይፈጥር እዚ ቅድሚ ሕጂ ዘይንፈልጦ ዝነበርና ሓድሽ ሃሪ ከይን እዩ ክብል ተዛሪቡሎም ኣብዚ ዝሓለፈ ቕንያት ኣብ ኩዕሶ እግሪ ዓለም ኣዛርብቲ ኮይኖም ካብ ዝቐነዩ ተፃወቲ ብቐዳምነት ዝፅዋዕ ዴንማርካዊ ኣከፋፋሊ ክሪስቲያን ኤሪክሰን እዩ እዚ ዝሓለፈ ክረምቲ ኣብ ዋንጫ ኣውሮጳ ከቢድ ወቕዕ ልቢ ዘጋጠሞ ኣከፋፋሊ ካብ ሞት ወፂኡ ድሕሪ 6 ወርሒ ኣብቲ ዝለዓለ ዲቪዥን ክፃወትን ሸቶ ከመዝግብን ምኽኣሉ ጥራይ ዘይኮነ ንሃገራዊት ጋንቲ እውን ክውክል ምብቅዑ ናይ ብሓቂ ኣደናቕ ነገር ኮይኑሎም ክርስቲያን ኤሪክሰን ግን ካብ ሞት ንስክላ ወፂኹ ንሱ ከመይ ገይር እዩ ኣብ ሓፂር ግዜ ናብ ናይ ፀወታ ቁመና ክምለስ ክኢሉ ንዝብል ሕቶም ብዙሓት ተኸታተልቲ ኩዕሶ እግሪ የልዕልዎም ናይ ክርስቲያን ኤሪክሰን ጉዳይ ዝያዳ ኣዛራቢ ዝኾነሉ ኩርናዕ ካብ ሞት ንስክላ ስለዝደሓነ ጥራይ ኣይኮነን ሓደ ካብ ዝበለፁ ናይ ልቢ ሓካይም ዓለምናን ኣማኻሪ ሕክምና ልቢ ቶተንሃምን ዶክተር ሳንጃይ ሻርማ ንኩነታት ኤሪክሰን ክገልፆም ከሎም ወላ ንውሕዳት ደቃይቕ ዳ ይኹን እምበር ኤሪክሰን ሞይቱ ነይሩ እዩ ካብ ጫፍ ሞት ዝመለስዎም እቶም ናይ ቀዳማይ ረድኤት ሓካዩም እዮም እዚ ተፃወታይ ካብቲ ከቢድ ሓደጋ እኳ
እንተደሐንም እተሐማ አዜና ግን ተመሊሱ አብ ኩዕሶ እግሪ ክረ ዝኽእል ኣይመስለንን ክብል ብምትእምማን ተዛሪቡ ነይሩ። ኤሪክሰን ኣብ ዋንጫ ኤሮጳ ወቕዕ ልቢ ከጋጥሞን ከሎም ኣብ ክለባት ብማልያ ኢጣልያዊት ጋንታ ኢንተር ሚላን እዩ ዝፃወት ነይሩ። ኣብ ኢጣልያ ድማ ዝኾነ ናይ ልቢ ፀገም ዘለዎ ተፃዋታይ ጥራይ ዘይኮነም እንተላይ ናይ ካልእ ዓውዲ ስፖርታዊ ኣብ ዝኾነ ዓይነት ውድድር ክሳተፍ ስለ ዘይፍቀድ ናይ ኤሪክሰን ግዜ ኣብ ኢጣልያን ኢንተር ሚላንን ንእለቱ ሓፂሩ። ብዝኾነም ኤሪክሰን ኣብ ሆስፒታል ድሕር ዘሕለፎ ግዜ መጥባሕቲ ኣካይዱ ICD ዝበሃል ዘመናዊ መሳርሒ ኣብ ልቡ ተገጢሙሉ። እዚ መሳርሒ ንልቡ ካብ ዝኾነ ናይ ወቕዒ ፍጻሜታት ዝገላግል ዓይነት እዩ። ኤሪክሰን ካብ ሓደጋቲ ዘጋጠሙ ሕማም ሙሉእ ብምሉእ ድሕር ምግልጋሉ ሓካይም ፍኹስ ዝበለ ልምምድ ከካይድ ከም ዝኽእል እዮም ሓቢሮሞ። ልዑል ምክትታል እናተገብረሉ ናይ ልምምድ ደረጃታት ከዕቢ ተፈቕደሉ። ኤሪክሰን ጥዕኑ ሙሉእ ብምሉእ ምስ ተመሓየሸ ስሩዕ ፀወታ ከካይደላ ዝኽእል ጋንታ ኣብ ምድላይ ተዋፊሩ። እዚ ኣብ ቶተንሃምን ኣያክስን ኣዝዩ ብሉፅ ናይ ፀወታ ግዜ ዘሕለፈ ኣከፋፋሊ ናብ ጋንታታት እንግሊዝ ክምለስ ቀዳማይ ምርጩ እዩ ነይሩ። እንተኾነ ግን ፍኹስ ኢልዋ ንተፃዋታይ ክትወስድ እትኽእል ክለብ ብቐረባ ኣይተረኽበትን። ኣብ መወዳእታ ክለብ ብሬንትፎርድ መንገዲ ዴንማርካዊ ኣሰልጣኒ ቶማስ ፍራንክ ንኤሪክሰን ናይ 6 ወርሒ ውዕል ጥራይ ዕድል ክትህብ ከም እትኽእል ሓበረት። ዝሓለፈ 26 ለካቲት ድማ ኤሪክሰን ድሕሪ 9 ወርሒ ሓደጋ ምዃን እዩ ቀዳሚ ተፃወቱ ኣካይዱ። ብሬንትፎርድ ኣብዚ ቀዳማይ ናይ ኤሪክሰን ግጥም ኣንጻር ኒውካስል ገጢማ ስዕረት ቀሚሳ እኳ ካብ ሜዳን እንተወፀት ሙሉእ ኣተኩሮ ዓለምን ማዕከና ዜናን ግን ኣብቲ ዴንማርካዊ ነይሩ። ኣብዛ ግጥም እዚኣ ኤሪክሰን ንከባቢ 40 ደቂቃ ተፃዊቱ። ነዚ ናይ ፀወታ ግዜ ብዝግባእ ስለ ዝተዋፅኦም ኣሰልጣኒ ቶማስ ፍራንክ ናብ ቀዳሚቲ ጋንታ ብሬንትፎርድ ኣደይብዎም። ብቕዓት ኤሪክሰን ካብ መዓልቲ ናብ መዓልቲ እናተመሓየሸ ኣብ ዝመፀሉ ከዓ ሃገራዊት ጋንታ ዴንማርክ እውን ዳግማይ ፃውዒት ኣቕረበትሉ። ኣብ ዝሓለፈ መዓልትታት ሃገራዊት ጋንታ ዴንማርክ ኣንጻር ሃገራዊት ጋንታ ሆላንድ ኣብ ዘካየደቶ ምሕዝነታዊ ግጥም ኤሪክሰን ተቀይሩ ናብ ሜዳ ድሕሪ ምእታው ብቀዳሜይቲ ምትንካፍ ኩዕሶም ሸቶ ኣመዝጊቡ። እቲ ዘገርም ነዛ ሸቶ እዚኣ ኩሎም ኣብ ሜዳ ዝነበሩ ደገፍቲ ናይ ክልትኤን ጋንታታት ጥራይ ዘይኮኑ እንተላይ ተፃወቲ ክልትኤን ሃገራውያን ጋንታታት እዮም ብሓንሳብ ፀንቢሎማ። ዝሓለፈ ቀዳም ብሬንትፎርድ ኣብ ልዕሊ ቸልሲ ካብ ሜዳ ወፃኢ 4-1 ክትዕወትን ከላ ኤሪክሰን ናብ እንግሊዝ ድሕሪ ምምላሱ ፋልሜት ሸቱ ኣውፂሩ። እዚ ኣከፋፋሊ ንኩሉ ዘጋጠሞ መሰናክል ሰጊሩ ኣብ ናይ ፀወታን ምምዝጋብ ሸቶታትን ደረጃ ክበፅሕ ዝኽኣለን ምኽሪ ናይ ሓካይሙ ብቅርበት ስለ ዝተኸታተለን ዝሰምዐን ምዃኑ ይግለጽ። ኤሪክሰን ከቢድ ናይ ወቕዕ ልቢ ሓደጋ ኣጋጢሞ ምስ ተባህለም ዳርጋ ኣብ ኤውሮጳ ዝበለፁ ዝበሃሉ ናይ ልቢ ሓካይም ድሃዩ ገይሮም እዮም። እቲ ዝተገብረሉ ምክንኻን ድማ ዓለምና ንሓደ ናይ ልቢ ሕሙም ክትገብረሉ እትኽእል እቲ ዝለዓለ ደገፍ ምንባሩ ይግለጽ። ድሕሪ ናይቶም ሓካይም ፃዕሪ ብካልኣይ ተርታ ዝስራዕ ናይ ተፃዋታይ ናይ ቃልሲ መንፈስ እዩ። ኤሪክሰን ካብ ፈለማ ዝኾነ ተኽእሎ እንተዳኣሎም ናብ ኩዕሶ እግሪ ክምለስ ከም ዝደሊ ብምውሳን ተሪር መትከል ብምሓዙ ቅድሚ ሓደ ዓመት ተሓደጋ ናብ ፀወታ ክምለስን ሸቶታት ከመዝግብን ክኢሉሎም። እዚ ኣከፋፋሊ ካብ ናብ ፀወታ ክምለስ ናብ ጥሮታ ከምርሕ ዝሓፀረ መንገድን ከለዎም ንከቢድ ብድሆ ምምራፁ ኣብ እዋኑ ንብዙሓት ኣገሪም እዩ። እንተኾነ ናይ ቃልሲ መንፈሱ ታሪክ ክሰርሕ ክኢሉሎም። ኤሪክሰን በዚ ሒዝጎ ዘሎ ቁመና እንተዳ ቀፂሉ ዝመፅእ ወርሓት ሕዳርን ታሕሳስን ኣባል ሃገራዊት ጋንታ ዴንማርክ ብምዃን ኣብ ዋንጫ ዓለም 2022 ቀጠር ክረአ ምዃኑ ኣየጠራጥርን። ኣብዚ እዋን ኣብ ሜዳ ፀወታታት ኩዕሶ እግሪ ዘጋጥም ዘሎ ዘይንቡር ፍጻሜታት ንተፈታውነት እዚ ዓውደ ስፖርት ብኣሉታ ክፀሉ ጀሚሩ ይርከብ። ናይ ውድድር ኣካላትን ፌደሬሽናትን ድሕነት ተፃወትን ተዓዘብትን ንምሕላው ዝተፈላለዩ ውሳኔታት ተፈፃሚ ይገብሩን ብዙሓት ነገራት ናብ ናይ ውድድር ቦታ ከይኣቱ ይኽልክሉን እኳ እንተለዉም ስታድዩማት ኩዕሶ እግሪ ግን ክሳብ ሕጂ ዝኾነ ኣሉታዊ ነገር ዘይረኣየሎም ንጹሓት መድረኻት ክኾኑ ኣይከኣሉን። ብሕጂ እውን ክእገዱን ኣተኩሮ ክግበረሎምን ዝግባእ ነገራት ኣለው። ንኣብነት ሰናቲም ኣብ ጅባኻ ሒዝካዮም ክትንቀሳቀስ ፎኮስቲ ብምዃኖም ብዙሕ ጉድኣት ዘየምፁ እዮም ዝመስሉ። ካብ ዝተፈላለዩ ንጥረ ነገራት ዝሰርሑ ሰናቲም ግን ብናህሪ ኣብ ዝውርወርሉ ኣብ ገፅን ርእስን ናይ ተፃወቲ ኩዕሶ እግሪ ከቢድን ኣቐንዛውን ማህረምትን መጉዳእትን ከስዕቡ ይኽእሉን ይረኣዩን ኣለው።
اب وحود زي كون عقاد عميتات بساناتيم زي تهارمو تتصاوتي كساب دموطا درجة بتي حميام ابزقو داي كم ناي كربا عبنات زيقلت تخالا خالي مانشستر يونايتد نبر ريو فردينان ديوم فردينان انصار مانشستر سيتي ابزا كايدوز نبرم ناي درب تصوتام كاب دقفتي استدربية سانتيم اب شفاشفت عينو هاريمو كساب دم فساس كم زب تحوي ذكرن إذا خمسي لهم كلهم تشلسي حالك زيم ناب ميدا ويستها مابزقا شتلهم فرانك لامباردن جون تيرن بسناتيم نايدك قفتيان تارغان تاكم ستدب دبوم نايك أربع وانت زكريم دروغبام عبدك لتشحنشون منتن عام نايلي كاب صوتام كاب دك قفتين ستدر بيلو سانتيم تماليسو ناب توم دك قفتي كورور ترايوني ريم فدرشن كويسو غري انجليز دك قفتين ناب ميدا صوتام سانتيم كدربيو كم زيبولوم تدقاقام ممرحيتا تقوانتم محلالفم كساب حججن سانتيم حيسكانا ميدا مقتاو آيتا اقدن سومناوي اب عصر تستاديومات بريمر ليك دك قفتين سناتيم حيزوم ناب ميدا كيعاتو نمكتتال زقبر تعري اهلاخي كخون سلزغليوم اتي فدرشن تمسحسا لحقي اب ودراتو تفتس عمي كقبر زيوسان زبل مقلتي تاتي وابيوم ካልአይ ካብ ስታዲዮማት ኩገዱ ዝግቦም ነገራት ናይ ፕላስቲክ ጎማታት ዮም ናይ ፕላስቲክ ጎማታት ፎኮስቲ ብምቃኖም ዝኾነ ሓደጋ ከውርዱ ዘይኩሉ ነገራት ዮም ኢልና ክንዛረብ ንኽእሊና እዞም ጎማታት ብዝኾነ ነገር ከም ኮካኮላን ካልእ ፈሳስን እንተዳ ተመሊኦም ግን ኣቃሊልካ ዘይረአ መጉዳእቲ ኣብ ተፃወቲ ከብፅሑ ይኽእሉ ዝሓለፈ ዓመት ኣብ ፀወታታት ኩዕሶ እግሪ ሊግ ኣን ፈረንሳ ማርሴን ኒስን ኣብ ዘካይዶ ዝነበራ ግጥም ሓንቲ ካብ ደገፍቲ ዝተደርቤት ናይ ፕላስቲክ ጎማ ንሙሉ አንፈት እቲ ጾታ ቀይራ ከቢድ አግርግር ከም ዘለዓ ዓለት ናይ ተማሊ ተዘክሮዩ ደገፍቲ ኒስ ናብ ዲሚትሪ ፓየት ዝደርበይዋ ጎማ ዝኾነ ሞግዳት ኳንተ ዘይብፅሐት እቲ ተጻዋታይ ነታ ጎማ ተመሊሱ ናብ ደገፍቲ ምዝደርበያ ዝተለዓለ አግርግር ግን ንብዙሓት ተጻውትን አባላትን ክልቲን ጋራንታታት ግዳይ ገይሩ ብሰንክዛ ጎማ እዚ አድማ ከመይ ዝበለ ሚሊዮናት ኤሮ ወፃ ዝተገብረሉ ግጥም ተቋሪፁን ናብ ካልእ እዋን ተሰጋጊሩን ሳልሳይ ደገፍቲ ሒዞሞም ናብ ሜዳ ከኣቱ የብሎም እንተባሂሉ ዝግለጽ ባናና እዩ ባናና ኪኖቲ ኣብ ሜዳ ፀወታ እንተፃወቲ ሸተት ብምባል ከውርዶ ዝኽእል ኣካላዊ ጉድኣት ከም መግለፂ ዓሌታዊ መልእኽቲ እውን ስለ ዝውሰድ ናብ ሜዳታት እንተዘይኣተ ወይ ተመራፂ ንዓመታት ብዙሓት ዓሌታውያን ደገፍቲ ባናና ናብ ኣፍሪቃውያን ወይ ጸለም ተፃወቲ ብምድርባይ ጽልኦም ክገልፁ ተራእዮም እዮም ዳኒ ኣልቨዝ ብማልያ ባርሴሎና ኣብ ዝፃወተሉ ዝነበረ እዋን ካብ ደገፍቲ ዓሌታዊ መልእኽቲ ከም መሓላልፍ ተባሂሉ ዝተደርብየሉ ባናና ቀሪፉ ከም ዝበልዖ ይዝከር ኣብቲ ኣጋጣሚ ዳኒ ኣልቨዝ ትብዓቱን ነቕ ዘይብል መትከሉን እኳ እንተረኣየ ብሰንኪ ተመሳሳሊ ፍጻሜታት ውሑዳት ዘይኮኑ ተፃወቲ ሞራላዊ ውድቀት ኣጋጢሞም እዩ ራብዓይ ካብ ስታዲዮማት ክውገድ ዘለዎ ነገር ናይ ሌዘር ብርሃናት እዩ ኣብዚ ሃገራዊት ጋንታ ግብፂ ከም ናይ ቀረበ ኣብነት ክንገልፃ ንኽእል ኢና እዛ ጋንታ ናብ ሰኔጋል ብምጋሽ ኣብ ዘካየደቶ ናይ ዋንጫ ዓለም መፃረዪ ግጥም ተመሳሳሊ ክስተት ኣጓኒፍዋ ነይሩ ደገፍቲ ሰኔጋል ኣብ እዋን ፍፁም ቅላዕ መሓመድ ሳላሕ ንዝርከቦም ተፃወቲ ናይ ሌዘር ብርሃን ብምፍናው ኣሉታዊ ተፅዕኖ ከም ዘሕደሩ ይዝከር ወዮ ደኣ ናይ ሳላሕ ዝያዳ ኣተኩሮ ስሒቡ እምበር ኣብ ናይ ቀዳማይ እግሪ ግጥም ኣብ ካይሮ ደገፍቲ ሃገራዊት ጋንታ ግብፂ እውን ኣብ ልዕሊ ተፃወቲ ሃገራዊት ጋንታ ሰኔጋል ተመሳሳሊ ተግባር ፈፂሞም እዮም ኣብ ዝሓለፈ ዋንጫ ኤሮጳ እንግሊዝን ዴንማርክን ኣብ ናይ ፍጻመ ፀወታ ኣብ ዝተራኸባሉ ደገፍቲ ሃገራዊት ጋንታ እንግሊዝ ኣብ ልዕሊ ሓላ ውልዳት ዴንማርክ ካስፐር ሽማይክል ተመሳሳሊ ተግባር ፈፂሞም ከም ዝነበሩ ይዝከር ናይ ሌዘር ብርሃናት ኣብ ስታዲዮማት ክኣቱ ከም ዘይብሉ ፊፋ ካብ ዝውስን ዓመታት እኳ እንተቕፀር ኣዳለውቲ ውድድራት ግን ነዚ ሕጊ ሙሉእ ብምሉእ ተፈፃሚ ክገብርዎ ኣይከኣሉን ሓምሻይ ናብ ሜዳ ፀወታ ክዕሶ እግሪ ክኣቱ ዘይብሉ ነገር ናይ ቴኒስ ክዕሶ እዩ ኣብ ዝተፈላለዩ ኣጋጣሚታት ብዙሓት ደገፍቲ ናይ ፀወታ ግዜ መታን ከደናጉዩ ናይ ቴኒስ ኩዓሳሱ ናብ ሜዳ ክድርብዩ ተራእዮም እዮም ደገፍቲ ዝበዝሐ ግዜ ናይ ቴኒስ ኩዓሳሱ ናብ ሜዳ ዝድርብዩሉ ምኽንያት ተቃውሞኦም ንምስማዕ እዩ ፖርቱጋላዊ ጀዋኦ ፌሊክስ ቅድሚ 3-4 ዓመታት ሓደ ካብቶም ንክርስቲያኖ ሮናልዶን ሊዮነል መስን ክትክኡ ይኽእሉ እዮም ተባሂሎም ልዑል ትፅቢት ዝተገብረሎም መንእስያት ተፃወቲ እዩ እዚ ኣብ ቤት ትምህርቲ ኩዕሶ እግሪ በነፊካ ዝዓብየ መንእሰይ ልዕሊ 110 ሚሊዮን ፓውንድ ተኸፊሉሎም ናብ ኣትለቲኮ ማድሪድ ድሕሪ ምስትግጋሩ ግን ንዝለዓለ ደረጃ ብቕዓት ኣይበፅሐን እናተባህለ ይንቀፍ ክቡራት ተኸታተልቲ ወትሩ ሶሉስ ከም እነቕርቦም ሎሚ ብዛዕባ እዚ ኣብ ታሪክ ራብዓይ ዝኸበረ ተፃዋታይ ኩዕሶ እግሪ ዓለምና ዝኾነ መንእሰይ ዘይንፈልጦም ዝነበርና ሓቅታት ከስዕበልኩም
ፌሊክስ ከምዝበዝሑ ፖርቱጋላውያን ህፃናትን መንእስያትን ንክርስቲያኖ ሮናልዶ ክመስል እናባሃገ ይዓብዩ። ክርስቲያኖ ሮናልዶ ገና ህፃን እንከለኹም ልበይ ዝወነነ ተፃዋታ እዩ። ንብዙሓት ፖርቱጋላውያን ናይ ቀረባ ኣብነትና እዩ። ገና ቆልዓ እንከለኹም ሮናልዶ እቲ ዝበለፀ ተፃዋታይ ኩዕሶ እግሪ ዓለምናይ ነይሩ። ሮናልዶ ፍሉይን ዘይትከኣን ተፃዋታይ እኳ እዩ ይብል ፌሊክስ። እቲ ዘገርም ፌሊክስ ወላ እኳ ኣብ ልዕሊ ክርስቲያኖ ሮናልዶ ዝለዓለ ኣድናቆት ዘለዎ ተፃዋታይ እንተኾነ ኣብ ጎኒ መን ተሰሊፍካ ክትፃወት ብህግ ዝብል ሕቶ ምስ ቀረበሉ ግን ንሓደ ካብ ናይ ኩሉ ግዜ ዝበለፁ ፖርቱጋላውያን ተፃወቲ ሪዩ ኮስታ እዩ ሓርዩ። ብዙሓት ፖርቱጋላውያን ንጆኦ ፌሊክስ ገና ብንእሽቱ እንከሎም ምስ ሮናልዶን ሪዩ ኮስታን ከነፃፅርዎ ዝጀመሩ ከም ተፃወታይ ናይዞም ክልተ ተፃወቲ ሕውስዋስ ብቕዓት ስለ ዝውንን እዩ። ጆዋኦ ፌሊክስ ወላ እኳ ኣብ ልዕሊ ክርስቲያኖ ሮናልዶ ፍሉይ ኣድናቆት ዘለዎ ተፃወታይ እንተኾነ ኣብ ጎኑ ክስለፍ ይኽእል የኢሉ ግን ሓሲቡ ከም ዘይፈልጥ ይገልጽ። ንፈለማ እዋን ምስ ሮናልዶ ንዝተራኸብሉ ግዜ ክዝክር እንከሎ ድማ ፈለማ ከምዚ ኣብ መንጎ ቪድዮ ጌም ዘለኹ ኮይኑ ተሰሚዑኒ ብኣካል እናራእኽዎ ኣብ ቴሌቭዥን ዝዕዘቦ ዘለኹ መሲሉኒ። ቁመቱ ከባቢ 3 ሜትሮ ዝበፅሕ ኮይኑ ተሰሚዑኒ ቀልጢፈ ካብቲ ኣገራሚ ስምዒት ክገላገል ኣይከኣልኩን ይብል። ብዙሓት ተንተንቲ ንጆዋኦ ፌሊክስ ምስቲ ኣብ 2007 ሽልማት ባሉን ዲኦር ዝዓተረ ብራዚላዊ ካካ የመሳስልዎም። ፌሊክስ ድማ እቲ ኣብ ህፃንነቱ ዝርኦ ዝነበረ ናይ ካካ ቪድዮታት ፍሉይ ተምሳት እሕዲሩሉ ክኸውን ከም ዝኽእል ይሕብር። እዚ ፖርቱጋላዊ ኣተኩሮ መላእ ዓለም ክስሕብ ዝጀመረ ገና ኣብ በነፊካ እንከሎ ኣንጻር ጀርመናዊት ፍራንክፈርት ኣብ ዝነበረ ናይ ኤሮፓ ሊግ ፀወታታት 3 ሸቶታት ምስ መዝገበ እዩ። ነዛ ታሪካዊት ግጥም ክዝክር እንከሎ ፌሊክስ እዛ ግጥም እዚኣ ንህወተይ ናብ ካልእ ምዕራፍ ዘሰጋገረት እያ። ብፍላይ ከዓ ካብ ደቂ ኣንስትዮ ክረኽቦ ዝጀመርኩ ኣተኩሮ ኣዝዩ ዓብዩ። ኣብ ማሕበራዊ ገጻት ካብ ደቂ ኣንስትዮ ብዙሕ ስእልታት ክቕበል ዝጀመርኩ ኣንጻር ፍራንክፈርት ሃትሪክ ምስ ሰራሕኩ እዩ ይብል። ጆዋኦ ፌሊክስ ዋላ እኳ ካብ ናይ ህፃንነት ዕድሚኡ ኣትሒዙ ፕሮፌሽናል ተፃዋታይ ኩዕሶ እግሪ ናይ ምዃን ድሌት ዝነበሮ እንተኾነ ኣብኡ ንኣዲኡ ናይ ኣካዳሚ መምህራን እዮም። ወላዲኡ ካርሎስ ፌሊክስ ኣብ ፊሹ እትበሃል ከተማ እዩ ዝምህር። ኣብ ስድራ ቤት ካርሎስ ፌሊክስ ጆዋኦ ጥራይ ኣይኮነን ተፃዋታይ ኩዕሶ እግሪ፣ ካብኡ ብ5 ዓመት ዝንእስ ሁጎ ፌሊክስ ዝበሃል ሓውን ልዑል ዕቁር ዓቕሚ ዘለዎ ተፃዋታይ ኩዕሶ እግሪ ምዃኑ ይሕበር። ሁጎ ገና ናብ ደረጃ ፕሮፌሽናል እኳ እንተዘይተሰጋገረ ኣውሽጢ ሓፂር ግዜ ኣሰር ኣባሓዊ ክስዕብ ምዃኑ ግን ዘጠራጥር ነገር ከምዚ የለ ይግለጽ። ሁጎ ኣባል ቤት ትምህርቲ ኩዕሶ እግሪ በነፊካ ኮይኑ ኣብ ናይ መንእስያት ፀወታታት ንሃገራዊት ጋንታ ፖርቱጋል ክሳብ ምውካል ደረጃ በፂሑሎም። ጆዋኦ ብማልያ በነፊካ ኣብ ዝፃወተሉ ዝነበረ እዋን ንእሽቶ ሓዉ ህጎ ኣብ ሜዳ ከም ኣቐባሊ ኩዕሶ ኮይኑ ይሰርሕ ነይሩ። ኣብ ዝተፈላለየ ኣጋጣሚታት ድማ ጆዋኦ ሸቶ ክመዝግብ እንከሎም ናብቲ ከም ኣቐባሊ ኩዕሶ ኮይኑ ዝሰርሕ ዝነበረ ሓዉ እናኸደ ሓጎሱ ይፅምብል ከም ዝነበረ ይሕበር። እቲ ዘገርም ሰነዳት ናይዞም ኣሕዋት ከም ዘረጋግፆም ጆዋኦን ሁጎን ቅድሚ ናብ ቤት ትምህርቲ ኩዕሶ እግሪ በነፊካ ምፅምባሮም ብቤት ትምህርቲ ኩዕሶ እግሪ ፖርቶ እዮም ሓሊፎም። ጆዋኦ ንኣብነት ናይ መንእስያት ጋንታ ፖርቶ ብምውካል ን7 ዓመታት ተፃዊቶም። ካብዚ ዝተበገሰ ንጆዋኦ ክሳብ ሕጂ ከም ቀንዳ ዓርኩ ዝግለጽ እቲ ኣብ ፖርቶ መፃወቱ ዝነበረ ሮድሪጎ ኮንሴሳኦ እዩ። ሮድሪጎ ወዱ ንህልዋ ኣሰልጣኒ ፖርቶም ሰርጂዮ ኮንሴሳኦ እዩ። ጆዋኦ ፌሊክስ ኣብ ሓደ ኣጋጣሚ ኣንጻሩ ካብ ዝተፃወቱ ተኸላኸልቲ ዝበለፀ ክመርፅ ኣብ ዝተሓተተሉ እዋን ንተኸላኻሊ ፖርቶም ፐፐ ይመሪፆም። እዚ መንእሰይ ከቢድ ናይ ቪድዮ ጌም ወልፊ ዘለዎ ተፃዋታይ ምዃኑ ብስፍሓት ይጋዋሒ። ኣብ መዓልቲ ንዝበዝሐ ናይ ዕረፍቲ ግዜኡ ቪድዮ ጌም ኣብ ምፅዋት ከም ዘሕልፎም ንሱ እውን ብዘይቀልዓለም ይእመን። ፌሊክስ ንነፃ ግዜኡ ብዘይካ ኣብ ቪድዮ ጌም ኩዕሶ ሰኪዐት ብምፅዋት እውን የሕልፎም። ኣብዛ ዓውደ ስፖርት ልዑል ተገዳስነት ከም ዘለዎ ድማ ኣብ ማሕበራዊ ገጻት ብዝዝርግሖ ቪድዮታት ንምርዳእ ይከኣል። እዚ መንእሰይ ኣብ ናይ በነፊካ ግዜኡ ወላ እኳ ዕቁር ዓቕሚ ዘለዎ ተፃዋታይ ምዃኑ ብቕጡፍ እንተመስከረ ኣብቲ እዋን ዝነበሩ ናይ ቀዳሚቲ ጋንታት ተፃወቲ ብሉፃት ብምንባሮም ክለቡ ናብ ማሪቲሞ ብለቃሕ ከተሰጋግሮም ወዲኣቶ ነይሮም። ኣብቲ ግዜ ኣሰልጣነታ ጋንታ ዝነበረ ናይ ሎሚ ዓላሚ ወልቭስ ብሩኖ ላግም ነቲ መንእሰይ ዝለዓለ መስዋእቲ ከፍ ኢሉ ኣብ ጋንቱ ከም ዝፀንሕ ገበሮም። እዚ ውሳነ እዚ ንመፃኢ ህይወት ናይቲ መንእሰይ ብልዑል መጠን ከም ዝፀለዎ ድማ ሎሚ ግልፂ ኮይኑሎም ካብዚ ተበጊሱ
ሜሲዩ ጆዋ ፌሊክስ አውሽ ተሐጽር ግዜም እትራብዓይ ዝኸበረ ተጻዋታይ ኩዕሶ እግር ዓለምና ክኸውን ኪኢሎም አሰልጣኒ ብሩኖ ላገም ንጆዋ ፌሊክስ አብ መጻይ አብ ሽልማት ባሉን ዲኦር ክወዳደር ዝኽእል ተጻዋታዩ ብምባል ገሊጽዎ ከምዝ ነበረ ዝዝከር ኮይኑ ፌሊክስ አብዚ እዋን ሽልማት ባሉን ዲኦር ክወዳደር ዝኽእል ተጻዋታይ ክትገልጾም ዝከኣል እኳ እንተዘይኮነም ገና ምስዑ ቁርዓ ኣቕሙ ከም ዘሎ ግን ኣብ ዝተፈላለየ ኣጋጣሚታት ኣብ ላሊጋን ቻምፒዮንስ ሊግን ዘንጸባርቆ ብቕዓት ናይ ቀረባ መረጋገጺ እዩ። ኩብራት ተኸታተልቲ መደባት ፍናን ኣብ ኢንፎቴክ ንሎሚ ዝተዳለወ ትሕቶ ቅንጥብ ኣብ ስፖርት ኣብዚ ተዛዚሙሎም ኣብዚ ስዕብ ካልእ መደባት ናክሳብ ንራኸብ ሰላም ወሰናይ ንኹልና። We'll be right back.